ኦፍ ኮርስ፣ ኩሉ ሰብ ሎሚ ኣብ ስራሕ ዓለም ተዋፊሩ፣ ኩሉ ሰብ ድማ ገንዘብ ይሕዝ። እቲ ዓቢ ጸገም ኮይኑና ዘሎ፣ ሓንቲ ግዜ ደሞዝ ምስ ተቐበልና፣ ፖፕ፣ ገንዘብና ናብዚ ኣትዩ ከይተባህለ ይሕምሸሽ፣ ይጠፍእ። ዋይ? ጸገም ኮይኑና ዘሎ በላሕቲ ኣጠቓቕማ ገንዘብ ስለ ዘይንፈልጥ። ከመይ ጌርና ኢና ገንዘብና ንጥቀመሉ? ኣበይ ንጥቀመሉ? ንምንታይ ዕላማ ኢና ኸኣ ክንጥቀመሉ? እዚ እቲ ዓቢ ጸገም ኮይኑና ዘሎ። ሶ፣ ናይ ሎሚ መደብና ከመይ ጌርና ኢና ገንዘብና ነጥፍኦ? ኣብ ከመይ ኢና ነጥፍኦ? ሶ፣ ኢን ፋክት፣ ሌትስ ጎ። ቀዳመይቲ፣ ኩሉ ግዜ ካሽ ምጥቃም፣ ኖ ክረዲት ካርድ። ሕጂ ኩሉ ሰብ ካርድ ክሕዝ ከሎ ከምዚ ብዙሕ ገንዘብ ዘለዎ፣ ብዙሕ ኣብ ባንክ ዘለዎ፣ ከምዚ ብዙሕ ንዕኡ ደስ ዝብሎ ኮይኑ ይስምዖ። ኖ ወይ! ንስኻ ካሽ ክትኸፍል ከለኻን ብካርድ ክትኸፍል ከለኻን በበይኑ እዩ። ምኽንያቱ ብካርድ ክትኸፍል ከለኻ ክንደይ ከም ትኸፍል ዘለኻ ኣይርድአካን እዩ። ኔቨር ኤቨር ኣይርድአካን እዩ ክንደይ ትኸፍል ከም ዘለኻ። ግን ብካሽ ትኸፍል እንተሊኻ ገለ ይስምዐካ፣ ካብ ጁባኻ ስለ ዝወጽእ ዘሎ ክንደይ ከም ትኸፍል ስለ ዘለኻ ስለ ትፈልጥ። ሶ፣ ካሽ እምበር ኖ ክረዲት ካርድ። ካልኣይቲ፣ ልዕሊ ሰለስተ ባንክ ምጥቃም። ዋእ፣ ሰለስተ ባንክ ደኣ እንታይ ክንገብሮ ትብሉ ትኾኑ። የስ፣ እቲ ዓቢ ጸገም ኮይኑ ዘሎ፣ ሓንቲ ግዜ ደሞዝካ ምስ ተቐበልካ፣ በቃ ሽዑ ትሕምሽሾ፣ ናብ ገለ ትኸይድ፣ ናብ ገለ ትሰዶ፣ ናብ ገለ ትኸፍል፣ ናብ ገለ ኣይርድአካን እዩ። እንታይ ከም ትገብር ዘለኻ ኣይርድአካን እዩ። እዚ ኸኣ እቲ ዓቢ ጸገም ኮይኑና ዘሎ። ከመይ ጌርና ኣጠቓቕማ እንተዘይፈሊጥናዮ፣ እዚ ኸኣ እቲ ዓቢ ጸገም ኮይኑና ዘሎ። ሶ፣ ሰለስተ ባንክ ክንጥቀም ከለና፣ ሓንቲ 50% ካብቲ ንሕና ደሞዝና ንቕበሎ 50% ናብዚ ባንክ ነእትዎ። እዚ 50% ንምንታይ እዩ? ናይ ኢንሹራንስ፣ ናይ ኢንተርነት፣ ናይ መግብና፣ ናይ ገዛ፣ ናይ ትራንስፖርቴሽን፣ እዚ ኩሉ እንታይ ኣብዚ 50% ካብዚ ዝሓለፈ ከነውፅኦ ከም ዘይብልና። ምኽንያቱ እዚ 50% ናይ መግብና፣ ገዛ ክራይ፣ ትራንስፖርቴሽን፣ ኢንሹራንስ፣ ኢንተርነት፣ እዚ ኩሉ ካብዚ ከነውፅኦ ክንክእል ኣለና ማለት እዩ። እታ ዝተረፈት ካልኣይቲ ባንክ ድማ ሴቭ ንገብረሉ፣ 20% ሴቭ ንገብረሉ ንመጻኢና፣ ወይ ድማ ልቓሕ ወሲድና እንተነይርና ልቓሕ ንኸፍለሉ። 20% ካብቲ ደሞዝና 20% ናብዚ ባንክ ነእትዎ። 30% ኸኣ እንታይ ኣብ ህይወትና ዘድልየና ግን ከኣ ኣገዳሲ ዘይኮነ፣ ከም በዓል ሆቢስ፣ ምሕንባስ፣ ኩዕሶ ምጽዋት፣ ኤዲቲንግ ምግባር፣ ወይ ድማ ናብ ዝኾነ ደገ ኸድካ ምብላዕ፣ እዚ ኸኣ ኔርካ ኔርካ ትገብሮ 30% ኸኣ ኣብዚ ትገብሮ ማለት እዩ። ከምዚ እንተ ጌርካ እቲ ገንዘብካ ናበይ ይኸይድ ከም ዘሎ፣ ናብ ምንታይ ዓውድታት ይኸይድ ከም ዘሎ ጽቡቅ ጌርካ ትፈልጥ። ስለዚ ሰለስተ ባንክ ምጥቃም ከድልየና እዩ። ሳልሰይቲ፣ ካብ ትኽፈሎ ንታሕቲ ምንባር፣ ስፐንድ ለስ። ሎሚ ምናልባት 3፣ 4፣ 5,000 ትኽፈል፣ ግን ክንደይ ኣለዉ ኸኣ ካብቲ ትኽፈሎ ክንድኡ ኸኣ ዘጥፍኡ ኣለዉ። ዋይ? ኖ ወይ! ብኸመይ ኢና እሞ ሃብቲ ከነጥሪ? ብኸመይ ኢና እሞ ሓንቲ ደረጃ፣ ሓንቲ መሳልል ናብ ህይወትና ክንከይድ? ኖ ወይ! ናይ ግድን ከመይ ጌርና እቲ ንገብሮ ዘለና? ምናልባት 3፣ 4,000 ንኽፈል እንተሊና፣ ወይ ፍርቁ ወይ ድማ ካብኡ ዝተሓተ ክነውፅእ ክንክእል ኣለና። ካብኡ እንተውፂና፣ ምናልባት ሎሚ 1,000 ትካረ ኣለኻ ገዛ፣ 700 ርአ ወይ 600፣ ወይ ድማ ምናልባት ምግቢ ትበልዖ እንተሊኻ፣ ብዙሕ ካብ ደገ ትበልዕ እንተሊኻ፣ ኣብ ገዛ ስራሕ። እቲ ገንዘብ እንታይ ንኽዋህለለልካ፣ ንወፍሪ ንኽትገብረሉ። ኩሉ ግዜ ከምዚ እንተ ጌርካ፣ ካብቲ ትኸፍሎ ንታሕቲ ክትነብር ከለኻ፣ ንዓኻ ዓቢ ሓጋዚ ኸውን። ንዓኻ ድማ ከመይ ጌርካ እቲ ማኔጅ ትገብሮ ነቲ ገንዘብካ ክትፈልጦ ትኽእል። ምናልባት ንዓኻ እውን ሃንደበታዊ ከጋጥመካ ይኽእል። ካብ 3 ክሳብ 6 ወርሒ ገንዘብካ ምናልባት ናይ ሃንደበታዊ ክትሓምም ትኽእል፣ ንደቅኻ፣ ንነብስኻ ወይ ንስድራ ቤትካ ወይ ድማ ዝኾነ ነገር ከጋጥመካ ስለ ዝኽእል፣ ናይ ኢመርጀንሲ ፋንድ ካብ 3 ወርሒ ክሳብ 6 ወርሒ ከባቢ 3,000፣ 4,000 ዶላር ወይ ፓውንድ ከድልየካ እዩ። እዚ ንምንታይ እዩ? ሕማቕ ንኸይጋጥመካ ወይ ድማ ኢንኬዝ ክጋጥም ከሎ ክሕግዘካ መታን። ስለዚ ካብቲ ንኽፈሎ ንታሕቲ ምንባር ተመራጺ ይኸውን። ራብዐይቲ፣ ኩሉ ግዜ ሕሳብካ ወይ ድማ ፖርቶፎሊዮኻ ገንዘብካ ፈትሽ ወይ ድማ ረኣዮ። ምኽንያቱ ሎሚ ኩሉ ሰብ ኣይርእዮን እዩ። በቃ ገንዘብ ኣለኒ ይብል። ምኽንያቱ ንምንታይ እዩ? እቲ ገንዘብ ንኸጥፍእ፣ እቲ ገንዘብ በቃ ንኽኸይድ፣ ዲስኣፒር ንኽገብሮ። ሶ መዓልታዊ ንስኻ ክትሕዝ ከለኻ፣ መዓልታዊ እቲ ሕሳብ ናትካ ወይ ድማ ፖርቶፎሊዮኻ ክትርእዮ ከለኻ፣ ክንደይ ገንዘብ ኣለካ ንኽትጥንቀቕ፣ ሓላፍነታዊ ንኽትኸውን፣ ከመይ ጌርካ እቲ ገንዘብ ንኸይጠፍአካ ቀጥ ኢልካ ንኽትሕዞ መታን፣ ናይ ግድን መዓልታዊ ክንደይ ከም ዘለካ ገንዘብ፣ ኣብ ክንደይ ንምንታይ ዕላማ ኢኻ ሒዝካ ዘለኻ፣ ናይ ግድን መዓልታዊ ክትፈልጦ ኣለካ። ምኽንያት ስለዚ ናይ ግድን መዓልታዊ ባንክ ናትካ ወይ ድማ ሕሳብ ናትካ ኣብ ፖርቶፎሊዮ ወይ ድማ ኣብ ባንክኻ ረኣዮ። ሓምሸይትን ናይ መወዳእታን ናይ 24 ሰዓት ሕጊ። እዚ እንታይ ማለት እዩ? እቲ ዓቢ ጸገም ኮይኑና ዘሎ ንሕና ደስ ከይበለና ጀስት ብስም ስለ ዝረኣናዮ ወይ ድማ በቲ ኣድቨርታይዝ ስለ ዝገብሮ ወይ ድማ ዲስካውንት ኣሎ ገለ ስለ ዝብልዎ ብኸምኡ ገንዘብና ይጠፍእ። ኖ ወይ። ዝኾነ ነገር ብፍላይ ክብር ዝበለ እንተኾይኑ ናይ ግድን 24 ሰዓት ክንጸንሕ ኣለና። ካብቲ ዝሓሰብናዮ ናይ ግድን 24 ሰዓት ጸኒሕና ንዓና ዘለና እንተኾይኑ ሙሉእ መዓልቲ ስለምንታይ እየ ነዚኣ ክገዝኣ ደልየ? ደስ እንተኢላትካ ሙሉእ መዓልቲ ስለ ዝሓሰብካያ ንግሆ ካልኣይ መዓልቲ ክትገዝኣ ትኽእል። ዳሕራይ ግን ሸዓ እንተገዚእኻያ ግን ምናልባት ክትጠዓስ ትኽእል፣ ምናልባት ዘይተድልየካ ክትኾን ትኽእል። ስለዚ 24 ሰዓት ምጽባይ ከድልየና እዩ። ኣይ ሆፕ ደስ ኢላትኩም ትኸውን እዛ ቪድዮ። ነዘን ንኣሽቱ ነገራት ኩሉ ግዜ ስቴፕ ባይ ስቴፕ፣ ኩሉ ግዜ ሃብቲ ዘጥሪ መን እዩ? ብኸመይ እዩ? ስቴፕ ባይ ስቴፕ ሓንቲ መሳልል እንዳደየብካ እንዳደየብካ ኢኻ ሃብትኻ ተጥሪ። እዚ ናይ ሎሚ ዝነግረኩም ከለኹ ኸዓ ከመይ ጌርካ እቲ ዝነበረካ ገንዘብ እንዳዋህለልካ፣ በዚ ድማ ኢንቨስት እናገበርካ ገንዘብካ ይዓቢ። Thank you so much በትቡና ዘለኹም ርእይቶታት፣ ሓሳባት፣ ምትብባዕ ብልቢ ከመስግናኩም ክንሓልፍ ኣይንደልን ኢና። ከም ወትሩ ፕሊስ ፕሊስ ሰብስክራይብ፣ ላይክ፣ ሼር እናገበርኩም ከተተባብዑና፣ እዚ እቲ ንዓና ቀንዲ ሓይሊ ዝህበና፣ ጽቡቅ ጌርና ካልእ ቪድዮ ብኻልእ መልክዕ ክንመጽእ ዝሕግዘና ንስኹም ሰብስክራይብ፣ ላይክ፣ ሼር ክትገብሩ ከለኹም we are proud of you። ናይ ብሓቂ ብዙሕ ኢና ነመስግነኩም። We are grateful. Thank you so much. So ናይ ሎሚ ስራ በዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።